ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ 5 ታሕሳስ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ብቐንዲ ኣርእስተ ዜና እፍልም። ሎሚ ብዝተገብረ መርመራታት 20 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 16 ካልኦት ድማ ተፋንዮም። ኣብ ሰሜናዊ ቀይሕ ባሕሪ መልከፍቲ HIV ኤድስ እናነከየ ከም ዝመጸ ተሓቢሩ። ኣብ ንኡስ ዞባ ተሰነይ ብቕዓት ትምህርቲ ንምርግጋጽ ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ኣብ ኢንዶኔዥያ ብዘጋጠመ ሓደጋ እሳተ ጎመራ ሰብኣውን ንዋታውን ክሳራ ወሪዱ። ኣብ ዒራቕን ሶርያን ኣንጻር ወተሃደራዊ ዒላማታት ኣሜሪካ ዝቐንዐ መጥቃዕትታት ተኻይዱ። ዋጋ ነዳዲ ኣብ ዕዳጋታት ዓለም ንሻድሻይ ተኸታታሊ ሰሙን ከም ዘንቆልቆለ ተገሊጹ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባታት ማእከል፣ ደቡብን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 20 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኣቶም 12 ካብ መመርመሪ ማእከላት ዞባ ማእከል ኮይኖም፣ ኣድራሽኦም ክልተ ካብ ዕዳጋ ሓሙስ፣ ሓደ ድማ ካብ ዕዳጋ ዓርቢ፣ ኣኽርያ፣ ኣርባዕተ ኣስመራ፣ ሰኒታ፣ ማእከል ከተማ፣ እንዳ ጀርመን፣ ሓዝሓዝ፣ ማይ ተመናይ፣ ሰምበልን ዓዲ ቀይሕን፣ ከምኡውን ሸውዓተ ካብ መመርመሪ ማእከላት ዞባ ደቡብ፣ ማለት ክልተ ካብ ማይ ዓይኒ፣ ሰለስተ ካብ መንደፈራ፣ ክልተ ካብ ማይ ምነ፣ ሓደ ድማ ካብ ሞልቂ ዞባ ጋሽ ባርካ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 16 ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 7478 በጺሑ ኣሎ። 7256 ካብዚኣቶም ሓውዮም ዝተፋነዉ፣ 61 ብሞት ዝተፈልዩ፣ 161 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 5 ታሕሳስ 2021። ኣብ ዞባ ሰሜናዊ ቀይሕ ባሕሪ ግንዛበ ሕብረተሰብ ንምብራኽ ክካየድ ብዝጸንሐ ጽዑቕ ጎስጓሳት፣ መጠን መልከፍቲ HIV ኤድስ በብእዋኑ እናነከየ ይመጽእ ከም ዘሎ ሜዲካል ዳይሬክተር ሆስፒታል ባጽዕ ዶክተር ዘሙይ መኮንን ገሊጹ። ብምኽንያት ዝኽሪ 1 ታሕሳስ ኣህጉራዊ መዓልቲ HIV ኤድስ ኣብ ከተማ ባጽዕ ኣብ ዝተኻየደ ስነ ስርዓት፣ ዶክተር ዘሙይ ንህሉው ዓለማውን ሃገራውን ኩነታት ናይቲ ቀዛፊ ሕማም ብሓፈሻ፣ ኣብቲ ዞባ ድማ ብፍላይ ዘነጽር ብኣሃዛት ዝተሰነየ ጸብጻብ ኣቕሪቦም። መጠን ዝርግሐ ናይዚ ሕማም ኣብ ሃገርና ብሓፈሻ፣ ኣብ ዞባ ሰሜናዊ ቀይሕ ባሕሪ ከኣ ብፍላይ እናጎደለ ይመጽእ እኳ እንተሎ፣ ኣብ ውሱናት ጉጅለታት ሕብረተሰብ ግና ኣሰካፊ እናኾነ ይመጽእ ከም ዘሎ ዝሓበረ ዶክተር ዘሙይ፣ ንምቁጽጻሩ ውሁድ ጻዕሪ ናይ ኩሎም ኣካላት ክዓዝዝ ጸዊዖም። ዶክተር ዘሙይ ኣስዒቡ፣ ነቲ ብደረጃ ዓለም ኣብ 2030 ዓመተ ምህረት ክብጻሕ ተሓንጺጹ ዘሎ ሸቶ ምብቃዕ HIV ኤድስ ብንቑሕ ተሳትፎ ኩሉ ኣካል ሕብረተሰብ ክጭበጥ ከም ዝከኣል ብምጥቃስ፣ እቲ ቀንዲ ናይ ባህሪ ለውጢ ንምምጻእ ምጉስጓስ ስለ ዝኾነ፣ ኣብዚ መዳይ እዚ ብዕቱብ ክስራሕ ከም ዝግባእ ኣገንዚቦም። ኣካያዲ ስራሕ ከተማ ባጽዕ ኣቶ ተወልደ ተስፋዝጊ ብወገኑ፣ ኣብ ርእሲ እቲ ነቲ ሕማም ንምክልኻል ዝካየድ ጻዕሪ፣ ምስቲ ሕማም ንዝነብሩ ዜጋታት ፍቕሪ፣ ሓልዮትን ተስፋን ከነስንቖም ኣዘኻኺሮም። ሎሚ ዓመት HIV ኤድስ ከብቅዕ ኩሉ መዳያዊ ኣድልዎ የብቅዕ ኣብ ትሕቲ ዝብል ቴማ ዝተዘከረት ኣህጉራዊ መዓልቲ HIV ኤድስ ብደረጃ ዓለም ንመበል 33፣ ብደረጃ ሃገር ድማ ንመበል 30 ግዜኣ ተዘኪራ። ኣብ ንኡስ ዞባ ተሰነይ ብቕዓት ትምህርቲ ንምርግጋጽ ዝካየድ ዘሎ ጻዕሪ ውጽኢቱ ዝያዳ ኣድማዒ ንክኸውን ተራ ሕብረተሰብ ክዓዝዝ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ ኣቶ ሱራፌኤል ክፍለ ገርግሽ ሓቢሩ። ብቕዓት ውጽኢት ትምህርቲ ብጻዕሪ ተምሃራይን ውሁድ ተሳትፎ ወለድን መምህራንን ከም ዝረጋገጽ ዝሓበረ ኣቶ ሱራፌኤል፣ በዚ መዳይ እዚ ደሓን ዝኾነ ገስጋስ ይምዝገብ እኳ እንተሎ፣ ኣብቲ ዝድለ ደረጃ ንምብጻሕ እቲ ጻዕሪ ብዝለዓለ ክቕጽል ተላብዮም። ገስጋስ ትምህርቲ ንምግምጋም ኣብ 2019 ዝተኻየደ መጽናዕቲ ከም ዘነጽሮ፣ ኣብቲ ንኡስ ዞባ ኣብ 11 ምምሕዳራት ከባቢ 38 ኣብያተ ትምህርቲ ተሃኒጸን እኳ እንተኾና፣ ልዕሊ 8000 ዕድል ትምህርቲ ዘይረኸቡ ህጻናት ምህላዎም ከም እተለለየ ዝሓበረ ኣቶ ሱራፌኤል፣ ምስ ምምሕዳር እቲ ንኡስ ዞባ ብምርድዳእ ብዝተኻየደ ጻዕሪ፣ ኣብዚ እዋን እዚ 43 ሚእታዊት ካብኣቶም ዕድል ትምህርቲ ከም ዝረኸቡ ኣረዲኦም። ኣብ ሕብረተሰብ ብዝተኻየደ ጎስጓሳት ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ከኣ ብፍላይ ዘተባብዕ ምዃኑ ጠቒሱ፣ ድሩት ተሳታፍነት ደቂ ኣንስትዮ ኣብዚ እዋን እዚ 40 ሚእታዊት ከም ዝበጽሐ ብምብራህ፣ ዝያዳ ንምብራኹ ብውህደት ክስራሕ ኣዘኻኺሮም። ርእሰ መምህራን ንኤሪና ኣብ ዝሃብዎ ሓበሬታ፣ ኣብቲ ንኡስ ዞባ ኣብ ትምህርቲ ንዘሎ ተገዳስነት ብምምጓስ፣ ኣብ ውጽኢት ሃገራዊ መልቀቒ ፈተና ተወዳዳሪ እናኾነ ዝመጽእ ዘሎ ውጽኢት መርኣያ ናይቲ ድሌትን ውሁድ ጻዕርን ከም ዝኾነ ገሊጾም። ኣብ ኢጣልያውያን ከተማታት ፊረንሰ፣ ባሪን ካታንያን ዝነብሩ ኤርትራውያን ብ28 ሕዳር ኣብ ዘካየድዎ ህዝባዊ ሰሚናራት ኣብ መደበታት መኸተ ዘትዮም። ኣብዚ ክተት ከም መድረኻዊ ግድነት ብዝብል ቴማ ዝተኻየደ ሰሚናራት፣ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ኣብ ከተማ ፊረንሰ ብኣካል ተረኺቡ ንህሉው ኩነታት ሃገርናን ዞባዊ ምዕባለን ዝምልከት ሰፊሕ መብርሂ ሂቦም። እዚ ከምዚ ኢሉ እንከሎ፣ ሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተሚካኤል ኣብ ከተማ ባሪ፣ ኣቦ ወንበር ሃገራዊ ሽማግለ ኣብ ኢጣልያ ኣቶ ዑቕባይ ፍረመድህን ድማ ኣብ ከተማ ካታንያ ተመሳሳሊ መግለጺ ከም ዝሃቡ እቲ ዝበጽሓና ሓበሬታ ብተወሳኺ ኣፍሊጡ። ተሳተፍቲ ብወገኖም ሓድነቶም ብምድልዳልን መሳርዖም ብምሕያልን መድረኻዊ ተልእኾ ንምትግባር ዘለዎም ድልውነት ብምርግጋጽ፣ ኣንጻር ኤርትራ ዝቐንዐ ተጻብኦን ናይ ጸለመ ጎስጓስን ብንቕሓት ከም ዝምክትዎ ገሊጾም። ኣብ ንኡስ ዞባ ጾሮና ኮም ዝመርሖ ከባቢያዊ ጽሬት ብምርግጋጽ ጥዕና ሕብረተሰብ ንምውሓስ ብዝወጸ ውጥን፣ 56 ዓድታት ነቲ መደብ ብምልኣት ከም ዘተግበራ ተሓቢሩ። እዚ ዝተሓበረ ዓድታት ሓስሓሶ፣ ጉኡሚኒ፣ ፍልሖ፣ ዓይባን እንዳ ሓጅን ነቲ መደብ ከም ዘተግበራ ብ28ን 29ን ሕዳር ኣፍልጦ ኣብ ዝተዋህበሉ ስነ ስርዓት እዩ። ሓላፊ ማእከል ጥዕና እቲ ንኡስ ዞባ ነርስ ተስፋማርያም ሰመረኣብ ኣብ ዘስምዖ ቃል፣ እቲ ዝተሰላሰለ ስራሕ ምስ ኩሉ ሕጽረታቱ ውጽኢቱ ዝምስገን ምዃኑ ብምጥቃስ፣ መሻርኽቲ ኣካላት ንዝገበርዎ ኣበርክቶ ሞጊሱ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ሃይለ መንገሻ ብወገኑ፣ ውሑስ ጥዕና ንምውናን ንጹህ ኣከባቢ መሰረታዊ ከም ዝኾነ ብምሕባር፣ ንቕሓት ሕብረተሰብ ክብ ብምባል ነቲ መደብ ብምልኣት ንምትግባር ዝተጀመረ ጻዕሪ ብዝለዓለ ክቕጽል ኣዘኻኺሮም። ነበርቲ ብወገኖም ጽሬት ከባቢኦም ንምውሓስ ዝጀመርዎ ስራሕ ቀጻልነቱ ንምውሓስ ኣበርቲዖም ከም ዝሰርሑ ኣረጋጊጾም። ኣብ ንኡስ ዞባ ጾሮና ካብ ዘለዋ 96 ዓድታት፣ እተን ዛጊት ኮም ዝመርሖ መደባት ከባቢያዊ ጽሬት ዘየተግበራ 40 ዓድታት ኣብ መስርሕ ከም ዝርከባ ምምሕዳር እቲ ንኡስ ዞባ ኣፍሊጡ። ክቡራትን ክቡራን ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዛ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ደሴት ጃቫ ናይ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሰመሩ ትማሊ 4 ታሕሳስ ብምንታጉ ሰብኣውን ንዋታውን ክሳራ ወሪዱ። ብሰንኪ እቲ ተፈጥራዊ ሓደጋ ብውሕዱ 14 ሰባት ከም ዝሞቱ ዝሓበሩ ሰብ መዚ ኢንዶኔዥያ፣ ህሱያት ዝርከብዎም ኣስታት 100 ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ኣሚቶም። ኣብቲ ከባቢ ዝርከባ 11 ዓድታት እቲ ነድኪ ብዝፈጠሮ ጽዑቕ ዒግታ ትክን ደሮናን ተዓብሊኸን ከም ዝወዓላ እውን ተቓሊሑ። መንግስቲ ኢንዶኔዥያ ኣብቲ ከባቢ ተወሳኺ ሓደጋ ነትጒ ከየጋጥም ብምስጋእ ዝለዓለ ናይ መጠንቀቕታ መልእኽቲ ኣመሓላሊፉ ኣሎ። ኣብ ኢንዶኔዥያ ሓደጋታት እሳተ ጎመራ ክኽሰተሎም ዝኽእል 130 ንጡፋት ከባቢታት ከም ዘለዉ ዝሕብሩ ጸብጻባት፣ ኣብታ ሃገር ብተደጋጋሚ ብዘጋጥም ሓደጋታት ነትጒ ህይወት ብዙሓት ሰባት ከም ዝጠፍእ የረድኡ። ኣብ 2018 ንደሴታት ጃቫን ሱማትራን ኣብ ዘዳውብ ከባቢ ብዝተኸስተን ሓደጋ ሱናሚ ዘኸተለን እሳተ ጎመራ 400 ሰባት ከም ዝሞቱ ጸብጻባት ይጠቕሱ። ኣብ ዒራቕን ሶርያን ኣንጻር ወተሃደራዊ ምትእትታው ኣሜሪካ ዝቐንዐ ተቃውሞታት እናወሰኸ ብዝመጸሉ ዘሎ እዋን፣ ሎሚ 5 ታሕሳስ ኣብ ሶርያ ኣብ ልዕሊ ዝርከብ ክልተ ወተሃደራዊ መደበራት ኣሜሪካ መጥቃዕቲ ሮኬት ተኻይዱ። ይኹን እምበር፣ ብዛዕባ ዝወረደ ሰብኣዊ ክሳራ ዝገልጽ ሓበሬታ ዛጊት የልቦን። እዚ ከምዚ ኢሉ እንከሎ፣ ብተመሳሳሊ ዕለት ኣብ ዒራቕ ንቓፍላይ ወተሃደራውያን መካይን ኣሜሪካ ዒላማ ዝገበረ መጥቃዕቲ ከም እተኻየደ ማዕከናት ዜና ዒራቕ ኣቃሊሐን። ብ30 ሕዳር ኣብ ሰሜናዊ ምብራቕ ሶርያ ንቓፍላይ ወተሃደራውያን መካይን ኣሜሪካ ዒላማ ብዝገበረ መጥቃዕቲ ቡምባ ክልተ መካይን ኣሜሪካ ከም እተቓጸላ ዝዝከር እዩ። ኣሜሪካ ኣብ ዒራቕን ሶርያን እትገብሮ ዘላ ወተሃደራዊ ምትእትታው ኣብተን ሃገራት ከቢድ ጸጥታዊ ቅልውላው ኣስዒቡ ከም ዘሎ ጸብጸባት ይሕብሩ። ዋጋ ነዳዲ ኣብ ዕዳጋታት ዓለም ንሻድሻይ ተኸታታሊ ሰሙን ከም ዘንቆልቆለ ስታስቲካዊ ጸብጸባት ሓቢሮም። እቲ ተርእዮ ኣብ ዋጋ ነዳዲ ድሕሪ 2018 ዓመተ ምህረት ዝነውሐ ተኸታታሊ ናይ ምንቁልቋል ክስተት ምዃኑ ኸኣ እቶም ጸብጸባት ኣነጺሮም። ኣብዚ እዋን እዚ ዋጋ ነዳዲ ንበርሚል ናብ ኣስታት 66 ዶላር እዩ ወሪዱ ዘሎ። ናህሪ መልከፍቲ ኮሮና ቫይረስን ንምግትኡ ዝውሰድ ዘሎ ማሕበረ ቁጠባዊ እገዳን ጠንቂ ናይዚ ኣብ ዋጋታት ነዳዲ ዝረአ ዘሎ ምንቁልቋል ምዃኑ እዩ ዝጥቀስ። እዚ ተኸታታሊ ምንቁልቋል እዚ ኣባል ሃገራት ውድብ ኣፍረይትን ለኣኽትን ነዳዲ ማለት ኦፔክ ቀረብ ክውስኻ ኣቐዲመን ንዝኣተወኦ ስምምዕ ዳግመ ግምት ከይገብራሉ ዘስግእ ምዃኑ እዩ ዝእመት። እተን ሃገራት ኣብቲ መዓልታዊ 400,000 በርሚል ንምውሳኽ ዝኣተወኦ ስምምዕ ከም ዝጸንዓ ብቕድሚ ትማሊ ኣብ ዝገበርኦ ርክብ ምሕባረን ዝዝከር እዩ። ዋጋ ነዳዲ ኣብ 2020 ናብ ዝተሓተ ደረጅኡ ኣብ ዝወረደሉ ኣፍረይቲ ሃገራት ብኸቢድ ከም እተሃስያ ኣይርሳዕን። ኣብ መንጎ ቻይናን ሃገራት ላቲን ኣሜሪካን ካሪብያንን ዝካየድ ንግዳዊ ምልውዋጥ ኣብዚ ዓመት እዚ ክውስኽ ከም ዝኽእል ሚኒስትሪ ጉዳያት ወጻኢ ቻይና ሓቢሩ። ብመሰረት ሓበሬታ እቲ ሚኒስትሪ፣ እቲ ብዝሓለፈ ዓመት 300 ቢልዮን ዶላር ዝነበረ ምልውዋጥ ኣብዚ ዓመት እዚ ልዕሊ 400 ቢልዮን ዶላር ክበጽሕ ተኽእሎ ከም ዘሎ ኣረዲኡ። ኣብ መንጎ እተን ሃገራት ጽቡቕ ምትእምማን ተፈጢሩ ከም ዘሎ ዝገለጸ እቲ ሚኒስትሪ፣ ምልውዋጥ ዝካየደሉ ጽላታት እናወሰኸ ይመጽእ ከም ዘሎ ኣፍሊጡ። እቲ ንግዳዊ ገስጋስ ዞባዊ ጥራይ ዘይኮነ ዓለማዊ ቁጠባዊ ረብሓታቱ ቀሊል ከም ዘይከውን ሚኒስትሪ ጉዳያት ወጻኢ ቻይና ሓቢሩ ኣሎ። ንግዳዊ ምልውዋጥ ቁጠባ ቻይና ቀጻሊ ዕብየት ከርኢ እወታዊ ተራ ካብ ዘለዎም ንጥፈታት ምዃኑ እዩ ዝጥቀስ። ቁጠባ ሓያሎ ሃገራት ብሰንኪ ክስተት ለበዳ ኮሮና ቫይረስ እናንቆልቆለ ክመጽእ እንከሎ፣ ቁጠባ ቻይና ግና በንጻሩ ተዛማዲ ዕብየት የርኢ ምህላው እዩ ዝግለጽ። ቻይና ነቲ ለበዳ ብተዛማዲ ካብ እተቖጻጸራ ሃገራት ምዃና እዩ ዝሕበር። ክቡራትን ክቡራንን፣ ዜናታት ንምዝዛም ኣርእስተ ዜናታት ክደግመልኩም። ሎሚ ብዝተገብረ መርመራታት 20 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 16 ካልኦት ድማ ተፋንዮም። ኣብ ሰሜናዊ ቀይሕ ባሕሪ መልከፍቲ HIV ኤድስ እናነከየ ከም ዝመጸ ተሓቢሩ። ኣብ ንኡስ ዞባ ተሰነይ ብቕዓት ትምህርቲ ንምርግጋጽ ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ኣብ ኢንዶኔዥያ ብዘጋጠመ ሓደጋ እሳተ ጎመራ ሰብኣውን ንዋታውን ክሳራ ወሪዱ። ኣብ ዒራቕን ሶርያን ኣንጻር ወተሃደራዊ ዕላማታት ኣሜሪካ ዝቐንዐ መጥቃዕትታት ተኻይዱ። ዋጋ ነዳዲ ብዕዳጋታት ዓለም ንሻድሻይ ተኸታታሊ ሰሙን ከም ዘንቆልቆለ ተገሊጹ። ሓፈሻዊ ዜናዊ መሰናድኦና ተዛዚሙ ኣሎ። ምስ ዝተረፉ መደባት ኤር ቲቪ ንሓድገኩም። ብወገንና ብሩኽ ለይቲ።